ገያሺት ልቢ። ተኸታታሊት ልብ ወለድ ዛንታ። ደራሲ ቢንያም ፍስሓጽዮን። ተራኺ ኻልድ መሓመድ ብርሃን። መበል 12 ክፋል። ናይ ጃክሲ ጸገም ኣይኮነን። እቲ ስክፍታ ዝፈጥረለይ ዘሎ ግን ዘይምልከቶም ሰባት ብዛዕባ እዚ ጉዳይ ከይሰምዑ እዩ። ወረ ሓንሳብ እንተተዘርጊሑ ከምቲ ሓንባቢ ንፋስ ኣብ ዘይበጽሖ የብሉን። እቲ ኣብ ጥቓ ስራሕና ጫማ ዝውልውል መንእሰይ ካርሜል እንተትሕብርዮ ዝያዳ ምትኸታተሉ ኮይኑ ይስምዓኒ። ምኽንያቱ ኣብቲ ከባቢ ስለ ዘሎ ምንቅስቓስ ናይ ሰባት ይፈልጥ እዩ። ከምኡ ይሓይሽን መቑሽሽ ክንህቦ ንኽእል ኢና። እቲ ወረ ከይከደና እንዴ ተሰኪፈ። መቑሽሽ ተረኺባ የወርይኒ ካርመል ሓብቲ። እሞ ሰላምታ ናይ እግዚኣብሔር እኳ ዘይብልና። ጽባሕ ይህልወኩም። ኣነ መቸም ዝሓሸ ንሱ ኮይኑ እዩ ዝስምዓኒ። ንኺድ በል ንቑረስ። ኣብ ሓድሽ ዓዲ ኣብ እንዳ ኣቶ ገብረዝጊ ዝፈለሐት ቡን ብዘይካ ኖህ እታ ዝርካባ ስድራ ዓጒጓ ትቋደሳ ነበረት። ሰንበት ኣብ ናይ ዕረፍቲ ግዜ ኣብታ ቤት ካብ ንግሆ ኣትሒዙ እዩ ቡን ዝፈልሕ። በዓልቲ ቤቶም ንኣቶ ገብረዝጊ ንግሆ ተንሲአን ቡን እንተዘይሰትየን ጽቡቕ መዓልቲ ከም ዘይውዕላ እየን ዝዛረባ። ሰንበት ግና እታ ስድራ ብምሉኣ ስለ እትሕወሰን መሳቲት ኣለወን። እዚ ቆልዓ ኣንጊሁ ናበይ እዩ ኸይዱ? ወይዘሮ እትመት ወደን ኖህ ኣንጊሁ ካብ ቤት ስለ ዝወፀ፣ ሰንበት ድማ ቡን ከይሰተየ ከምኡ ስለ ዘይገብር ተግባር ወደን ኣሰኪፍወን ነበረ። ሓንሳብ እንተዝኸውን እውን ኣይመስተባህላሉን። እቲ ተግባር ንሳልሳይ ግዜኡ ይደጋገም ብምንባሩ ግና ናይ ጥዕና ኮይኑ ኣይተሰምዐንን። ጥዕና ኣይረኸበን ዝቖልዓ። ኣቶ ገብረዝጊ ንስግኣተን ዘራጉድ ግብረ መልሲ ሃቦ። ዛይድ ጓለይ እንታይ እዩ ዝኸውን ዘሎ? በሉ ምስ ሓብቱ ዝያዳ ቅርበት ከም ዘለዎ ስለ ዝኣምኑ። ምሳይ እኳ ከም ቀደሙ እንተሎ፣ ኣብ ከባቢ ስራሕና ግን ምስ ኩሉ ሰብ ስኒት ስኢኑ ኣሎ። ጓሎም ቀልጢፋ ስለ ዘይመለሰትሎም ዘስተብሃሉሉ ጉዳይ ሓበርዋ። ኣብ ግዜኡ ስራሕ ኣይኣቱን። ብዝጠቅምን ዘይጠቅምን ምንን ይብል። ቅድሚ ሳልስቲ ንኣብነት ከመርዖካ ስለ ዝበልክዎ ክሳብ ሕጂ ተነፊሑለይ ኣሎ። ካብ መርዓ ክትሃድም ትነብር? ከም መሳትኡ ብዘይ ወግዒ ምውላድ ዶ ደኣ ይሕሾ? ክንዲ ክበር ዝበልናሲ ንፍሓልና? ጥዕኦም ገለጹ። ከምዚ ኮይነ ምባል እውን እኮ ፈውሲ ኣለዎ። ብድብድቡ ትም ምባል ግና እንታይ ይቑንቁኝ እዩ? ኣቦይ ትም ዝበለን ዝሞተን ዳርጋ ሓደ ይብል ነይሩ። ልክዕ እዩ፣ ካብ ቀደሙ ብዙሕ ከም ዘይዛረብ ንፈልጦ ኢና። ናይ ሕጂ ግና ገዲዱ። ማይ ጨሎት ዶ ክትወስድዮ? ዝገብር እንተኾይኑ ደኣ ወስዶ። ወይዘሮ እትመት ቀልጢፋ መለሰት። ንፍትኖ እንታይ ደኣ እሞ? ምስ ግዜ ካብ ዘይበልየሉ ካልእ ክንገብሮ ንኽእል ነገር የለን። ምስ ጉዳም ፍታሕ ኣይኮነን። እንታይ ኮንካ እንተበልካዮ ዕሚም እንተዘይኮይኑ ካልእ መልሲ ትሰምዓሉ። ኣነ በዚ ቆልዓ እዚ ዓቕለይ ይውዳእ ኣለኹ። ነዚ ስድራ መሲሉ ዝኸይድ እንተኾይኑ ይኺድ። ካብኡ ተረፈ ግና ዘረብኦም ኣቋሪጾም ዝዘሓለት ቡኖም ጠምጠም ብምባል ሰተይዋ። እንታይ ሓድሽ ዘረባ ደኣ ኣሎ እዚ? ጽቡቕ ክትዛረብ ከም ዘይጸናሕካሲ ኣብ መወዳእትኡ ፋሕ። በዓልቲ ቤቶም ኣፈን ጎማጸጻ። እታ ጠባዩ ኩላትና ንፈልጣ ኢና። እንታይ ሓድሽ ዘምጽኦ ጠባይ ኣለዎ እዩ? ዝፈልጦ ስለ ዘይነበረን ሓተታ። በዓል ቤተን ዝሃብዎ ስምዒት ዝሓዘለ መግለጺ ፈጺሙ ባህ ኣይበለንን። ኣብ ልዕሊ ኖህ ወደን ዘለወን ፍቕሪ ድማ ተወዳዳሪ የብሉን። ስለ ዘየምሰልኦ ውፅዕ ኮይኑ እዩ ዝስምዐን። ዝረኣየ ርእዩ ትም ስለ ዝብልን ካልእ ይትረፍ ጸገሙ ዘይሕብር ብምዃኑን ንሱስ ብዘይካ ትም ሕማቕ ኣይወፀን እዩ እናበላ እየን ወትሩ ዝከላኸላሉ። እቲ መታይ ተስተብህል እንዲኺ? ከም ቀደሙ ዶ ደኣ ኣሎ እዩ እዚ ቆልዓ? ከም ቀደሙ እንተዝህሉ ምሳና ኮፍ ኢሉ ቡኑ ዘይሰቲ። ከምኡ ኢልክ ነብስኺ ትሓትት? እንታይ ኢኺ እንቲ ንስኺ ምስትውዓል ዝጎድለኪ? ኣቶ ገብረዝጊ በዓልቲ ቤቶም ብዘይምስትውዓለን ጸርጸር ኣበሎም። ኣነ የስተባሃልኩ። ከምዚ ትብልዎ ዘለኹም እንተኾይኑ ድማ እስከ ዛይድ ትዛረብ። ነቲ ዘረባ ናብ ጓለን ኣሕልፎኦ። በዓል ቤተን ዘረባ እንተጀሚሮም ጸርጸር ስለ ዘብዝሑን ምስኦም ተመላሊሰን ስለ ዘየዋፅአንን ክትዕ ኣብ ዝፍጠረሉ ጉዳያት ሳልሳይ ኣካል ሃሰስ ክብላ እየን ዝመርጻ። ንሳሳ ዝተብሂላትሉላ ግዲ የብልክን በሉ ኣቶ ገብረዝጊ ከይቅደም ከም ዝጎይ ቆልዓ ህውኽ ኢሎም። ኣዒንቶም ኣብ ልዕሊ ዛይድ ተኺሎም ድማ ግብረ መልሳ ተጸበዩ። ባዕላ ዘይትምልስ። ኣነ ብወገነይ ስራሕ ደኣ ረኺቡ ከይከውን እምበር ቡን ረጊጹ ዝወፅእ ኣይመስለንን። ናይ ወላዲት ነገር ዝኾነን ወይዘሮ እትመት ንወደን ተኸላኸላ። ንስኻ ንሱን ድማ መዋእልኩም ተሰማሚዕኩም ዶ ትፈልጡ ኢኹም? ስለዚ ዛይድ ትብሎ ክንሰምዕ እቲ ዕድል ንዓ ኣነ ሃባ። ትም በሉ። እብል በሉ ሕርቃኖም ክቆጻጸሩ እናፈተኑ። ትም ዝቆትሎ የብሉን። ክትፈልጢ ድማ እዞም ናይ ሎሚ መንእሰያት ይትረፍ ንሓረሮ ቡን ንኻልእ ሰጊሮም ዝኸዱ እዮም። ተዛረቢ ዛይድ። ሓውኺ ከም ቀደሙ ኣሎ ድዩ የለን? ሓብር እያ። ኣቶ ገብረዝጊ ንኹነታት ወዶም ኣመልኪቶም ምስ ጓሎም ተዘራሪቦም ብምንባሮም ዛይድ ዘስተባሃሉት ከም ዘለዋ ኣይተጠራጠሩን። ኣደይ እሞ እንታይ ክትብል እያ? ዛይድ እቲ ዝተላዕለ ኣርእስቲ ክቕጽል ስለ ዘይደለየቶ ጎቦ ጎቦ በለት። ኣብ መንጎ ስድራኣ ነገር ከይትጽሕትር ኣዝያ ተሰከፈት። ኣብ መንጎ ክልቲኦም ወለዳ ናይ ሓደ ወገን ጸግዒ ክትከውን ኣይትደልይን እያ። ምኽንያቱ ኣቶ ገብረዝጊ ኣይርታዕን እየ ዝብል መርገጺ ስለ ዘለዎም፣ ወላዲታ ድማ ንሓቂ ሸለል ዘይብላ ብምዃነን ኣብ መንጎኦም ጭቕጭቕ ከይተፈጥረ ክትከላኸሎ ትደሊ ነበረት። ዛይድ ጎቦ ጎቦ እንዶ ይትበሊ? ተቖጥዑ ኣቶ ገብረዝጊ። ናይዚ ቆልዓ ሽግር ኩላህና እንተተሓባቢርና ጥራይ ኢና ክንፈትሖ ንኽእል። ምክውዋል ዝዓብስ ኣይኮነን። እንታይ እዩ ከም መንጎ ስድራ ቤት ምክውዋል? ጓኖት ከዓ ከምኡ ግበሩ እምበር። ኣቦይ ምክውዋል እኳ ኣይኮነን። ጓሎም ኮለፈቶም። ልክዕ ኖ ሓወይ ዘይነበሮ ሓድሽ ጠባይ የንጸባርቕ ኣሎ። እቲ ዝገርመኒ ብዛዕባ ድኽነትና ሕጂ ከም ዝተረድኦ ብቐጻሊ የማርር ምህላው እዩ። ካብ ዘረባ ሓዋ ዘዋህለለቶ ግምታ ወሲኻ ርእይቶ ሃበት። ኣምላኽ ይመስገን ድኻታት ኣይኮና። እቲ ሰሪቑ ዝነብር እዩ ድኻን ከማርር ዝግብኦን። ቁጥዐኦም ገለጹ ኣቶ ገብረዝጊ። ንድኽነት ኢዶም ክህቡ ኣይደልዩን እዮም። ሰሪሖም ስለ ዝኣትዉ ድማ ኣምላኽ ምስጋና ይኹኖ በሃሊ እዮም። እቲ ንሶም ሃብቲ ዝብልዎ ካብ ቤትካ ብሰላም ምውጻእን ምምላስን እዩ። ካብኡ ዝዓቢ ሃብቲ ኣብ መዋእሎም ተመንዮም ኣይፈልጡን እዮም። ዛይድ ኣቓልቦኣ ኣብቲ ዝተላዕለ ኣርእስቲ ገይራ ብምንባራ ከየስተውዓለትላ ጀበና ገንፈለታ። ንሳ ከተጋማድሓ ሸበድበድ ክትብል እንከላ፣ ወይዘሮ እትመት ድማ ንበዓል ቤተን ደጊፈን ተዛረባ። ንሕና ኣምላኽ ዝፈትዎ ረኣይና ዝምስክሮ ብረሃጽና እንነብር ስድራ ኢና። ነዚ ዘለናዮ ድኽነት ዝሓስቦ እንተሎ ድማ ጌጋ እዩ። ስለዚ ዛይድ ጓለይ ድሕሪ እዛ ሕጂ እዛ ዘረባ እዚኣ ከይትመልቆኪ። ሃብታማት ግን ኣይኮናን ኣትደይ። ብኣፈጻሙ ዝነብር ኩሉ ሃብታም እዩ። ነቶም ሰሪቖም ዝሃብቶሙ ከም ኣብነት ኣልዒል ክትዛረብ እንተለኺ፣ ንሳቶም ምስ ዝተኾመረ ገንዘብ ዝተኾመረ ሓጢኣት ከም ዘለዎም ተረድኢ። ኣቦኣ መለሱላ። ካብ ገንዘብን ሓጢኣትን ንጽህናን ድኽነትን ኣሓይሽ። እዞም ሰብ ኩምራ ገንዘብ ሕልንኦም ብድኽነት ናይ ሰብኣውነት መሊኡ እንከሎ እዮም ጅብኦም ኣሽሓት ሰሊ ዝርከቦ። ካብ ከምዚኦም ከም ተመን ኣብ መሬት እናሓደርካ ድኽነትን ጭውነትን ኣሓይሽ። መልክዕ ከም ዘይብልና እዩ ደጋጊሙ ዝዛረብ በሉ። ድሕሪ ምባል ዘረባኣ ከም ዘስሓቓ ከናፍራ ጋልሀት። ኣቶ ገብረዝጊ ናይ ጓሎም ዘረባ ካብ ልቢ ኣሰንበዶም። ብኸመይ መገዲ ከም ዝምልሱሉ እውን ኣይፈለጡን። እዚ እሞ ጽላለ እዩ በሉ ብትሪ። ናይ ሰብ መልክዕ ብዓይኒ ፈጣሪ እዩ ክረአ ዘለዎ። ዓይኒ ሰብ ዳ ሓውላል እንድዩ። ፈጣሪ ብኣምሳሉ ንሰብ እንተፈጢርዎ፣ ካብኡ ዝዓቢ ጽባቐ ኣበይ ክርከብ ይኽእል? ንሰብ ብዓይኒ ሰብ እናረኣዩ ዝፈርዱ ሰባት ድላዮም እንተበሉ ክንሰምዖም የብልናን። ብመልክዕ ሰብ ምዝራብ ብፈጣሪኡ ምዝራብ ስለ ዝኾነ ጥንቃቐ የድልዮ እዩ። እዚ ቆልዓ እዚ ግና ማይ ጨሎት የድልዮ ስለ ዘሎ ዝሰምዓኪ እንተኾይኑ ከይገደዶ እንከሎ ሃየ እትመት ስጉምቲ ውሰዲ። ናይ መወዳእታ መልእኽቶም ኣሕለፎ። ኣብ መንጎ ወይዘሮ ሰለማዊትን ወይዘሪት ሎኢስን ዝጀመር ዕላል ቡን ክሳዕ እትወርድ መመሊሱ ክዓሙቕ ዕድል ረኺቡ ነበረ። ሎኢስ እቲ ዕላል ኣዝዩ ኣሰኪፍዋ እኳ እንተነበረ፣ ካብ ምስዓቡ ወጻኢ ግና ካልእ ኣማራጺ ኣይነበራን። እንታይ እንታይ ዘይገበርኩ ማለትከ? ወዲ ደኣ እንታይ ልቢ ኣለዎ? ዕድሜኺ እናተወደአ ዕድሚኡ እናረኣየ ልቢ ክገብር ትጽበዮ እንተለኺ ጌጋ እዩ። እታ ጓል እያ መጻኢኣ እናሓሰበት ከተስተውዕል ዘለዋ። ሕጸን መርዓን ከይበሉ ኾለል ምስ ዘብሉ ኣወዳት እናኸድክን ደኣ የዋጽኣክን ዶ? ጓል ነጎዳይ ነጉድ እንተሎ ንትሕቲ እግራ እምበር ንሰማይ ክትዕዘብ የብላን። ክኾነኪ ኢሉ ንዝቐርባ ወዲ ድማ ልክዕ ነቲ ዝብሎ ዘይኮነ ነቲ ዘይረአ ልቡ እያ ክትሰምዕ ዘለዋ። ደቂ ተባዕትዮ ብዘረባ እዮም ንጓል ክገዝእዋ ዝደልዩ። ጽን ኢላ ትሰምዖም ጓል እንተረኺቦም ዕላምኦም ከተግብሩ ድሕር ኣይብሉን እዮም። እስከ ክትራኸቡ እንከለኹም እንታይ እንታይ ተዕልሉ ንገርኒ። ሎኢስ ኣብ ቅድሚ ፖሊስ እምበር ኣብ ቅድሚ ናይ ጽባሕ ሓማታ ዝነበረት ኮይኑ ይስማዕ ኣይነበረን። ወይዘሮ ሰላማዊት ዘቕረባላ ሕቶ ቅድሚ ምምላሳ ድማ ስክፍታኣን ሕፍረታን ዘንጸባርቕ ክምስታ ረኣየት። እቲ ዕላል ከከም መዓልቱ ፈላለ እንድዩ፣ ግና ሕጽር ብዝበለ ብዛዕባ ስራሕና፣ ህይወትና፣ ከምኡውን ብዛዕባ መጻኢና ኢና ንዕልል። ብዛዕባ መጻኢና ክትብል እንከለኺ ናይ ክልቴኹም መጻኢ ማለት ድዩ? መርዓስ ይለዓል እዩ ማለት እዩ። ሓቂ ሓይሽ፣ እስራኤል መርዓ ክለዓል ኣይደልን እዩ። እንተተላዒሉ ድማ ስምባደ እዩ ዝቕድሞ። እዚ ግብረ መልሱ እዚ ብዙሕ ግዜ ይባኢስና። በዚ ጉዳይ እዚ ንመዓልትታት ተዃሪና ከይተራኸብና ንቕንየሉ እዋን ኣሎ። እንተኾነ ኣነ እየ ዝጉዳእ እምበር እስራኤል ወላ ሓንቲ ይስምዖን እዩ። ከምቲ ዘፍቅሮ የፍቅረኒ ዶ ትብሎ ኢኽን? ኣስተማሲላ ጥራይ ዘይኮነት ክስዕራ ዝደለየ ንብዓት እውን ተጋዲላ መለሰቶ። ወይዘሮ ሰላማዊት ዝን ኢላ ድሕሪ ምክትታል ርእሳ ነቕነቐት። ሓደ ነገር ክትግንዘብኦ ዘለክን፣ ደቂ ተባዕትዮ ዘርክቡሉ እምበር መርዓ ዝሓልፎም ኣይመስሎምን እዩ። ደቂ ተባዕትዮ ጽላሎቶም እናረኣዩ ክጓዓዙ ይኽእሉ እዮም። ንሕና ግና ንእግርና ኢና ክንርኢ ዘለና። ምኽንያቱ ጽላሎትና ዘይኮነ እግርና እዩ መራሒና ክኸውን ዘለዎ። ኣዒንቲ ወይዘሮ ሰላማዊት ኣብ ልዕሊ ሎኢስ ቀው ኢሉ ድሕሪ ምጽናሕ፣ እስራኤል ወደይ መርዓ ከም ዘፍርሆ እፈልጥ እየ። ኣነ እቲ ምኽንያት እፈልጦ እየ። ንስኺ ኸ እንታይ እዩ ትብሊ? ሎኢስ ትብሎ ክትሰምዕ ተጸበየት። እንድዒ፣ ከመይ ገይረ እየ እሞ ክፈልጥ? መለሰት። ብልክዕ ድማ እቲ ምኽንያት ትፈልጦ ኣይኮነትን። ከም ግምታ እንተኾይኑ ግን ኣፍቃሪኣ ንመርዓ ድልው ዘይኮነ ገይራ እያ ትግምቶ። ማማ ሰላማዊት ከ ተመርዖ ትብልኦ ዶ? ረብሪበ። እዚ ዘረባ እዚ መልሓሰይ ዕንፉር ኣውፂኡ እዩ። ግና ዝሰምዓኒ ይረኸብኩን። ሓደ ሓደ ግዜ ክሓርቕ እንከለኹ ሕመቕ ናይ ሎኢስ እዩ ኢለ ዝድምድመሉ እዋን ኣሎ። ሎኢስ ጓለይ ኣደ ክትኮኖ እንተትኽእል ነይራ፣ መርዓይ ምተሓሰመን ኢለ ነቕፈኪ እየ። እንታይ ማለት እዩ ኣደ ምዃን ማማ ሰላማዊት? ሰብኣይ ክምርዖ እንተኾይኑ ብኻልእ ኣዘራርባ ናብ ካልኣይ ትድዩ እዩ ዝኸይድ። ከይተመርዓወ እንከሎ ካብ ወላዲቱ ዝረኽቦ ዝነበረ ሓልዮት ምስ ተመርዓወ ምስ ካልእ ተሓዊሱ ካብ ሰበይቱ እዩ ዝረኽቦ። ኣበሃህልአን ክምስ ኣበለን። ኣደ ክትከውን ዘይከኣለት ጓል መርዓት ክትከውን ኣይትኽእልን እያ። ሰብኣይ ንመርዓቱ ብዓይኒ ወላዲቱ ክጥምታ እንተጀሚሩ እዩ ሓዳር ዝያዳ ዝጸንዕ። ዘይተመርዓወት ጓል ክምርዓዋ ንእትደልዮ ወዲ ኣደ ክትኮነሉ ምዃና ከተረጋግጸሉ ክትክእል ኣለዋ። ማማ ሰላማዊት፣ ንሕና ኣደ ክንከውን ከለና እቶም ኣወዳት ከ እንታይ ክኾኑ ኣለዎም? እቲ ሰብኣይ ፈቃር ክኸውን ክኽእል ኣለዎ። ፍቕሪ ግና ኣብ ልቢ ወዲ ተባዕታይ ዝሰርጽ ብሓልዮት እታ ጓል ኣንስተይቲ እዩ። ሰብኣይ ከም ውሕጅ ናብ ዝኸፈትካሉ ክጓዓዝ ይኽእል እዩ። እዚ ዝኸውን ግና ሓያል መጻምድቲ እንተረኺቡ እዩ። ኣብ መንጎ ዕላለን ማዕጾ ስለ ዝተዃሕኩሐ ወይዘሮ ሰላማዊት ብድድ በለት። ኣነ ክኸፍት ማማ ሰላማዊት። ሎኢስ መልሲ ከይተጸበየት ናብ ካንቸሎ ፈጠነት። ማዕጾ ምስ ከፈተት ድማ ምስ እስራኤል ፊት ንፊት ተጋጠሙ። ቀትሪ ኣብ እዋን ምሳሕ እዩ። ሰራሕተኛታት ተፈዲሶም፣ ትካላት እውን ተዓጽዮም ነበሩ። ኖህ ካብቲ ካርመል ትሰርሓሉ ሱፐርማርኬት ፍንትት ኢሉ ጫማ ናብ ዝጸርግ ሰብ ብምምራሕ ጫምኡ ከወልውል ኮፍ በለ። ኣብቲ ከባቢ ኣብ እዋን ምሳሕ ዝተራእየሉ ምኽንያት ካርመልን ሰራሕተኛታትን ኣብ ስራሕ ከም ዘይነበራ ስለ ዘረጋገጸ እዩ። ካልኣይቲ ደብዳቤ ከብጽሕ ዘጋጠሞ ጸገም ዳግማይ ከየጋጥም ስግኣት ስለ ዝነበሮ ሓድሽ ሜላ ክምህዝ ተገዲዱ ነበረ። ጫማ ኣብ ምጽራግ ዝተዋፈረ መንእሰይ ኣብ ጉዳዩ ክተሓባበሮ ሓጺዎ ነበረ። ስራሕ ከመይ ኣሎ? ጫምኡ እናወልወለ ዕላል ከፈተ። ደሓን እዩ። ኣብ ክረምቲ ቁሩብ ዝሕር ይብለና እዩ። ምኽንያቱ ጫማ ዘጽርግ ሰብ ብዙሕ ስለ ዘይኮነ። ግና ተመስገን ክንብል ከኣ ክንክእል ኣለና። ጸራጊ ጫማ ስርሑ እናገበረ መለሰ። ዓማዊሉ ዘቕርብሉ ሕቶ ይኹን ኣብ ዝኸፈትዎ ዕላል ክጽንበር ግዴታ ገይሩ እዩ ዝሓስቦ። እንታይ ደኣ ኣብ እዋን ምሳሕ ትሰርሕ ኣለኻ? ገዛ ኣይትኸይድን ዲኻ? እዞም ናይ ንግዲ ቦታታት ንምሳሕ ተዓጽዮም ኣለዉ መስለኒ። ናብኣቶም እናጠመተ ሓተቶ። ንዓይስ ድኻም እዩ። ገዛ በጺሐ ክምለስ ኣይክእልን እየ። ገዛይ ቀረባ ነይሩ እንተዝኸውን ነይሩ። ጽቡቕ ኣለኻ። ኣበይ ድዩ ገዛውትኻ? ዕዳጋ ዓርቢ። ዋ፣ እሞ ደቂ ገዛውቲ ኢና። ሓድሽ ዓዲ እንዲ ገዛውተይ። በለ ኖህ፣ ብገዛውቲ ብምርኻቦም ከም ጽቡቕ ዕድል እናሓሰበ። ኦ፣ ጽቡቕ። ዳርጋ ደቂ ገዛውቲ ኢና ወ። ክልቲኡ ገዛውቲ ምንጪ ዛራ ፍቕሪ እዩ። ኣታ ወዲ፣ ኣብዚ ከባቢ ፍጹም ዝርእየካ የለን። ኣብ ገዛውትና ዘሎ ምትሕብባር ደኣ። ነቲ ዝሰርሓሉ ከባብን ንገዛውቱን እናወዳደረ ርእሱ ነቕነቐ። ከም ገዛውትና ደኣ ኣበይ ክርከብ? ኢዱ ቆሪጹ እንድዩ ዝወሃብ። ኣነ እኳ ደቂ ገዛውቲ ምስ ኮናስ ፍኹስ ኢሉኒ። ነቲ ዳሕራይ ዝሓቶ ሓገዝ መራጎዲ ገበረሉ። ኣብዚ እኳ ኩሉ ገዛ ምስ ዓጸወ እዩ። እዘን ዝመሓላለፋ መካይን ክንቀሳቐሳ ህይወት እንተዘይፈጥራሉ፣ እዚ ከባቢ ደሴት ናይ ጽምዋ ተባሂሉ ምተሰምየ። ብእውነት። ሓቅኻ ኢኻ፣ ኣይተጋገኻን። ገዛውትና ደኣ ህይወት ምህላው ዝሕብር ናይ ፍቕሪ ቦታ እንድዩ። እዚ ንሪኦ ዘለና ገዛውቲ ግን ንኤክስፖ ኺድ፣ ናብ ቲራቮሎ ተጠወ፣ ስድራ ቤታት ገገዝአን ዓጽየን ዝነብራሉ ገዛውቲ እዩ። ንምዃኑ ኣብ ኣፍ ደጊኦም እንዳሰርሐካ ትፈልጦም ዶ? ሰላም ከይብሉኻ ዶ? ረጊጾምኻ ሓልፉ ኾኑ እምበር። ብዙሕ ኣይኮናን፣ በለ ጸራግ ጫማ ቅልጥፍ ኢሉ። ብስራሕ ክንራኸብ ንኽእል ኢና፣ ግና ከምዚ ትብሎ ዘለኻ ቀጻልነት ዘለዎ ሰላምታ የብልናን። እምባእ፣ እንታይ ትብሎ ወደይ? ብምባል ከም ዝተገረመ ዝም በለ። ዋላ ኣብዚ ከባቢ ምስ ዘለዋ ድኳናት ገለ ርክብ የብልካን? ገለ ክትገዝእ ኣይትኣቱን ዲኻ? ንኣብነትሲ፣ እዛ ዕምርቲ ሱፐርማርኬት ኣብዚ ቅድሜኻ እያ ዘላ። ናብ ዘገድሶ ሕቶ ኣተወ። ክትጠሚ እንከለኻስ፣ እዛ ሱፐርማርኬት ትሕግዘካ ትኸውን እምበር። ኣብዚ ቀረባ እዋን ቁሩብ ሌላ ጀሚርና ኣለና። ብፍላይ ዮዲትን ሰናይትን ዝበሃላ ሰራሕተኛታት ናይዛ ሱፐርማርኬት ይተሓባበራኒ እየን። ሞርቴዴላ እንተደልየ ኣብዚኣ ኮይነ ይእዘን እሞ ቀልጢፈን ኣምጻለይ። ዋ፣ ከምኡ ኢኻ ትገብር ዘለካ። ግና ከምኡ ክገብራ እታ ዋና ኸ ተፍቅደለን? ማለተይስ ከምኡ ይከኣል ድዩ? ምትሕብባር እዩ እምበር እንታይ ደኣ እሞ። ሰብ እንተፈትዩ ዋላ ተሓቢኡ ይተሓባበር እዩ። ዓመን ከይፈልጥ ግና ተጠንቀቕ። ጓል እያ እኮ። ዋ፣ ኣዋልድ እንደሞ ይከፍኣን። ወረ ንሳስ ትቕረብ ኣይኮነትን። መልኣኻ ፈጺሙ ይድፈርኒ። ኣዝያ መልክዕቲ ብምዃና ቀው ኢልካ ጠምታ እዩ ዝመጻካ። ካብቲ ንብረት ናይቲ ሱፐርማርኬት ደልዮም ዝመጹ ንላዕሊ ንዓኣ ክርእዩ ዝመጹ በዝሑ። ኣዝያ ምልክዕቲ ድያ ኮይና? ኖህ ዝደልዮ ኣርእስቲ ስለ ዝተላዕለሉ ናይ ሓጎስ ከበሮ ደሰቐ። መጸለል እምበር መወዳእታ መን እዩ ክወስዳ ኢልካ ትህንጥየላ ጓል እያ። ንዓኣ ዝወሰደ ናይ ብሓቂ ዝተመረቐ እዩ። ኖህ ብዘረባ ናይቲ መንእሰይ ዝያዳ ተስፋ ቆረጸ። ኣዒንቱ ዘውደቐላ ጎርዞ ማንም ሰብ ዘድንቓ ምዃኑ ፍርሂ ኣሕደረሉ። ኩሉ ዝጥምታ ጓል ከመይ ገይራ ንዓይ ሕራይ ክትብል ዝብል ጥርጣረ ፈጠረሉ። ኖህ ርእሱ ኣድኒኑ እዩ ኣብ ቦታ ቆጸራ ተረኺቡ። ሓጎስ ርሒቕዎ ብማዕዶ ዝረኣዮ ሰብ ከይተረፈ ጭንቀት ከም ዘለዎ ይግምት ነበረ። ኖህ ናብ እስራኤል ከም ዘይመጸ ኣብ መንጽሩ ናብ ዝነበረ መቐመጢ ምርሐ። እስራኤል ምስ ዓርኩ ይዕልል ስለ ዝነበረ ኣብ መንጎ ጣልቃ ክኣቱ ኣይመረጸን። እስራኤል ኣማዕድዩ ስለ ዝረኣዮ ተግባሩ ገሪምዎ፣ "ኖህ፣ ንዓኻ እንደ እጽበ ዘለኹ" ብምባል ክሕወሶም ሓበሮ። ኖህ ተግባሩ ከም ዘሕፈሮ ርእሱ እናሓኸኸ ቀረቦም። "በል ኣነ ኸይድ።" ዓርኪ እስራኤል ኣቢሜሌክ ካብ ዝተቐመጦ ብድድ በለ። "ሓንሳብ ዘይትዕልል?" በለ እስራኤል ኣቓልብኡ ዝያዳ ኣብ ኖህ ገይሩ። ኖህ ካብ ስክፍታ ስለ ዘይወፀ ካብ ሰላምታ ወጻኢ ቃላት ኣየምልቖን። "ኣቢሜሌክ በሃል፣ ሰላም በሎ ዓርከይ" ስለ ዝበለ እስራኤል ኖህ ምስ ኣቢሜሌክ ተላለየ። "ኮፈል ኖህ፣ ኣፋንዮ መጻኹ" ብምባል እስራኤል ዓርኩ ኸፋኑ ብድድ በለ። "እንታይ ደኣ ነዚ መጽሓፍ ዝምጥወኒ ዘሎ መንእሰይ ጽቡቕ ጌርካ ዘይትላለዮ?" በለ እስራኤል ጎኒ ጎኒ ዓርኩ እናሰጎመ። "ክልቲኹም በብረብሓኹም ኢኹም ተራኺብኩም ዘለኹም ማለት እዩ። ኣብ ሓጺር እዋን ሓንቲ ብሓቀኛ ዛንታ ዝተመርኮሰት መጽሓፍ ከነንብብ ኢና ማለት እዩ።" ተዋዘ። "ብልክዕ እታ ነዚ መንእሰይ ኣጸሊላቶ ዘላ ጓል ኣይረኣኽዋን እምበር ኖህ መሳጢ ገጸ ባህሪ ክኾነለይ ምዃኑ ተገንዚበ ኣለኹ። ንሕፍረት ክስዕር ዝቃለስ ገጸ ባህሪ ኣብ ዝኾነ ጽሑፋት እየ ተጠቐምኩሉን። ትብዓት ዝሰኣኑ ኣፍቀርቲ ኣብ ክንድኦም ካልእ ናይ ልቦም ክብለሎም ዝምነዮ ሓለምቲ እንተገይረዮ ኣንበብተይ ከም ዝፈትውዎ ጥርጥር የብለይን።" መበል 12 ክፋል ገያሺት ልቢ ተኸታታሊት ልቢ ወለድ ዛንታ ኣብ ዝትፍጸም። መበል 13 ክፋል ኣብ ዝቕጽል ተኸታተሉ።